ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ዝኸበርኩም ተኸታተልትና ከመይ ቀኒኹም? መደባትና ከመይ ኣሎ? ንሎሚ እምበኣር ከም መቐጸልታ ናይቲ ኣብ ዝሓለፈ ዘቕረብናልኩም ካልኣይ ክፋል ትሕዝቶ ልብ ወለዳዊት ዛንታ መርዓት ሓንቲ መዓልቲ ሒዝናልኩም ቀሪብና ኣሎና። ከም ወትሩ ንምክትታልኩም ብኣኽብሮት እናዓደምና፣ ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ ንብል። ሄለን ካብ ቤታ በታ ዝወጸታ ስለ ዘይተመልሰት፣ ስድራ ቤታ ኣብ ሻቕሎት ተሸመሙ። ወላዲኣ ኣቶ ናየዝጊ ጉዳዮም ዛዚሞም መሬት ዓይኒ ክሕዝ ምስ ጀመረ ናብ ቤቶም ተመልሱ። ገዝኦም ኣብ ዝኣተውሉ ዘይከም ቀደሙ መልኣኽ ሞት ዘንጸላልዎ ክመስል ዝሕልሕል ኢሉ ነበረ። በዓልቲ እንድኦም ወይዘሮ ምሕረት በታ ብንግህኡ ካብ ቤት ምስ ወጸት ዘይተመልሰት ጓለን ተሻቒለን ከብደን ሓቒፈን ተኾርምየን ክነብዓ ጸንሐኦም። ምምጻእ በዓል ቤተን ዘረጋገጻ በዓልቲ ቤቶም፣ "ጓለይ፣ ጓለይ" እናበላ ዘውጽኦ ዝነበራ ድኹም ብኽያት ድምጸን ኣበሪኸን ከልቅሳ ጀመራ። ብኹነታት በዓልቲ ቤቶም ጋን ዝተሰርሑ ኣቶ ናይዝጊ ብርኮም ዓጺፎም ሓመዶም ከይነገፉ ልቕሶ በዓልቲ ቤቶም ኣሰንቢድዎም ኣብ ዝቖምዎ ተዓኒዶም እንግድዕኦም ማይ ከም ዝፈሰሶ ክዝሕል እናተፈለጦም ንኹላታ ቤት ብዓይኖም ኮለልዋ። ልክዕ ከም ወላዲቶም ሰለስቲኦም ንኣሽቱ ደቆም እውን ኣብ ሓደ ጸግዒ ተኾርምዮም ዓይኒ ዓይነን እናረኣዩ ይንኽነኹ ነበሩ። "ፍትውቲ ጓለይ ኣጥፊእካለይ ግደፍ እናበልኩኻ፣ ጓለይ ኣምጽኡለይ። ኩሉ ይትረፍ፣ ነየናይ ሕልፈት ኢኻ?" እናበላ ኣምሪረን በኸያ። "እንታይ ወሪድኪ በስመ ኣብ ዘይትብሊ? ዘይግበር ዶ ፈጺምና ኢና? ክላኺቢ፣ እዛ ቤት እናቖዘምኪ ንፋስ ኣይተእትውላ። መሰናድኣ ከይትህሉ ጠያቕክላ ዶ?" በልወን። በቲ ዝተፈጥረ ኣመና እኳ እንተጓሃዩ፣ "ነገር ጓል ከምኡ እዩ። ሕርቃና ምስ ፈኾሰላ ክትምለስ እያ" ኢሎም ኣፍኪሶም ስለ ዝረኣይዎ እምበር፣ ከምኡ ዓይነት በታኽ ስጉምቲ ወሲዳ በታ ዝወጸታ ትስወር ኢሎም ኣይሓሰቡን። ኣብራኾም ወለል በሎም። ንሶም እውን ስክፍትኦም ንውሽጢ ቀቢሮም ንሰበይቶም ገንዑ። "ኣታ ናይዝጊ ንኹለን ሓቲተየን እየ። ርእየያ ወይ ኣብዚ ቦታ ነይራ ዝብለኒ ዋላ ሓደ ኣይረኸብኩን። ዋላ ነቶም ኣርሒቖም ወፊሮም ዝወዓሉ ጓሶት ሓቲተዮም እየ። እወይ ኣነ ጓለይ፣ እንታይ ረኸበለይ? በጃኺ ዘይከውን ነይረ፣ ንዓይ ዘይኮነለይ።" ክበኽያሉ ዝወዓላ ጎረርአን ድምጹ ስለ ዝቐየረ፣ ብላሕታት ቃና ከብዲ ሰማዒ ዝገላብጥ ልቕሶ ኔው ነጀው እናበላ ተተሓሓዝኦ። እቶም ንኹሉ በዓልቲ ቤቶም ዝብልኦ ዝነበራ ዝሰምዑ ኣቶ ናይዝጊ፣ "ዓኽ፣ ወይ ኣነ ቁርሱስ፣ እንታይ ሕማቕ መዓልቲ ውዒለ እንታ?" እናበሉ በቲ ሒዞሞ ዝነበሩ በትሪ መሬት እናተሳህሉ ንምንዳያ ካብ ዓዲ መራድእ ተኣኪቦም በቲ ግብ ኢሉ ዘንቁረካ ዘይትርእየሉ ጸልማት ናብ ኩሉ ኣንፈት ዓዲ ፋሕ በሉ። ነፍሲ ክረድኡ ዝወፈሩ ሽማግለታትን ኣጓብዝን ደቂ ዓዲ ኣበየ ቦታ ናይቲ በረኻ ደልዮም ቀበጽዋ። በብወገኖም ን4 ሰዓታት ኣብ ዘካየድዎ ወፈራ ምድላይ ድኻሞም ከንቱ ኾነ። ሄለን ኣብዚኣ ኣትያ ከይተባህለት ከም ዕንቂ ተሸርበት። ወላዲኣ ኣይ ህይወት ጓሎም ኣይ ሬሳ ጓሎም ሓንቲ ከይሓዙ ብዘይ ፍረ ተመልሱ። "እዛ ሰበይቲ እንታይ ክትብለኒ እያ? ተካለይ ከተጽግበኒ እያ። ሄለን ጓለይ ኣግዲዕክኒ። ብኻ ተሪፍኒ ዝሓሳብ። ብኻ ተሪፍኒ ጓለይ ኣጥፊኤኪ።" ብኻ ዘረባ ድኻ ኮይንዎም ኣብቲ ጸልማት ድምጾም ንውሽጢ ውሒጦም ዝሪኦም ዘይብሎም ዝርንዛሕ እናነብዑ ማእከል ዓዲ በጽሑ። እቶም ወፋሮ ኣብታ ኣብ ሕማቕን ጽቡቕን ወትሩ ተኣኪቦም ጉዳዮም ዝፈትሑላ ማእከል ዓዲ ትርከብ ዓባይ ገረብ ዱማ ድሕሪ ምትእኽኻብ፣ "ዓድና ንሰማማዕ እሞ ሃየ ግዳ ንሰማማዕ" በሉ ብዕድመ ዝደፍኡ ኣቦ ነቲ ዝነበረ ዋዕዋዕ ጸጥ ክብል እናጸውዑ። ልዕሊ 20 ዝኾኑ ስለ ዝነበሩ፣ እቲ ብትሒም ትሒም ዘዕልልዎ ዝነበሩ ተኣኪቡ ሓደ ማእከላይ ድምጺ ፈጢሩ ነበረ። በቲ ግዜ ወፋሮ ኣብ ደገ፣ ኣንስትን ጎራዙትን ድማ ኣብ እንዳ ኣቶ ናየዝጊ ተኣኻኺቦም ካብኦም ዝድለ ምትሕብባርን ምጽንናዕን የካይዱ ነበሩ። እቶም ድምጺ ከቋርጽ ዝጸውዑ ኣቦ ዝብልዎ ስለ ዝነበሮም፣ ዳግማይ ጎረሮኦም ድሕሪ ምስሓል፣ "ዓድና፣ ዋላ እኳ ሎሚ ዝገበርናዮ ድልያ ኣይስለጠና እምበር፣ ነዛ እኽልቲ መርዓት ጓልና መንጠቢታ ክሳብ እንፈልጥ ንምድላያ ክንሕለል የብልናን። ሎሚ ተዓወትና ጽባሕ ንዕወት። ጥራሕ እታ ኪዳነ ምሕረት ዓድና ባዕላ ትሓልዋ። ሕጂ ደሓን ይሕድረና እሞ፣ ጽባሕ ግን እዞም ኣባጽሕ ጊሓት ተንሲእኩም ክሳብቲ ዘይበጻሕናዮ ንምድላያ ተበገሱ ኢኹም። ሓፍትኹም እንተስ ብህይወታ እንተስ ሬሳኣ ተኸልኪልኩም ዓድኹም ክትኣትዉ ባዕሉ ይሓግዝኩም" ኢሎም ድሕሪ ምዕራፍ ምራቖም ውሕጥ ኣቢሎም ከም እንደገና፣ ናይዝጊ ድማ በዚ ዝሰማዕናዮ እንተኾይኑ፣ እዚ ተፈጢሩ ዘሎ ጉዳይ ኣመና ኢኻ ኣቢስካ። ዓገብ። እዞም መንእሰያት ሕጂ ኺዱ የዕርፉ፣ ንሕና ንናይዝጊ ክነሰንዮ ኢና ኢሎም ዘረብኦም ብምድምዳም፣ እቶም ዓበይቲ ዓዲ ንኣቶ ናይዝጊ ኣሰንዮም ናብ ቤት ኣምርሑ። ምስ ኣንስትን ጎራዙን ዓዲ ጽቡቕ ወረ ክሰምዓ ከብደን ሓቒፈን ኣብ ገበላ ኮይነን ክጽበያ ዝጸንሓ ወይዘሮ ምሕረት፣ እቶም ንምድላያ ዝወፈሩ ብዘይ ፍረ ከም ዝተመልሱ ስለ ዝተረድኣ፣ ዓዲ ዘናውጽ ጠላዕ ኣውያት ደርጒሐን ልበን ኣጥፊኤን ኣብ ባይታ ተሰጥሓ። ኣቶ ናይዝጊ እውን ነቲ ሓያል ስምዒቶም ምቁጽጻሩ ስኢኖም፣ ኤይ ኤይ እናበሉ ኣልቀሱ። እቲ ኩነታት ክብደቱ ዝተረድኡ ዓዲ በብወገኖም ንስድራ ቤት እንዳ ኣቶ ናይዝጊ ኣብ ምጽንናዕ ተጸምዱ። ኩላታ ዓዲ ድማ ሰላም ከየበለት መሬት ምእንቲ ርእሳ ክትብል ወገግ በለት። እቶም ሕድሪ ዝተቐበሉ ኣጓብዝ ስርሖም ኣወንዚፎም፣ ነታ ብድርኡ ደልዮም ዝቐበጽዋ ሄለን ንምድላይ ተወዳዲቦም፣ ናብ ሰለስተ ወገን ናይቲ ዓዲ ፋሕ ኢሎም፣ ገና ጸሓይ ከይበረቐት ወፈሩ። ኣብ ጣሻ፣ ጎላጉል፣ እምባን ኩርባን፣ ከምኡ እውን ኣብተን ኣብ መላእ እቲ ዓዲ ዝርከባ ወሓይዝን ቀላያትን ደለይዋ። ውጽኢት ናይታ መዓልቲ እውን ከምታ ዝሓለፈት ለይቲ ኮይኑ፣ መሬት ከይበረቐ ዝወፈሩ፣ መሬት ዓይኒ ምስ ሓዘ ብዘይ ፍረ ተመልሱ። ኩሉ ዝወዓልዎን ዝበጽሕዎን ሓቢሮም ከኣ፣ ድኻሞም ከራግፉ ነናብ ቤቶም ተዓዝሩ። መዓልቲ ብመዓልቲ፣ ወርሒ ብወርሒ እናበለ ግዜ እናተሃንፈፈ ኸደ። ሄለን ሽታ ማይ ኮነት። ስድራ ቤታ ኣብ መወዳእታ ደልዮም ምስ ተሓለሉ፣ ሬሳ ኣብ ዘይብሉ ወግዓዊ ሓዘን ተፈጸመ። ስድራ እንዳ ኣቶ ናይዝጊ ጓሂኦም ጼሮም ውራይ ናብርኦም ተተሓሓዝዎ። ኣዲኣ ወይዘሮ ምሕረት ሓዘነን ኣብ ገጸን ተራእየ። እቲ ምልዖ ዝመስል ናብራ ገጠር ዘፋሕሸዎ ገጸን ማዳ ተለጠፈ። የዒንተን ቆርቂሩ መዕቆር ማይ መሰለ። ኣቶ ናይዝጊ እውን ናብ ኣፎም ዝቐረብዎ እንጌራ ብምድፍኡ ኣይጓሃዩን። ዘይረሃጽሉ ክበልዑ በኹሪ ጓሎም ኣብዚ ኣፍያ ዘይብላ ምሽራባ ግን መዓንጣ ከብዶም ተቐርጹ። ወርሒ ሰነ ብምንባሩ መዓልትን ለይትን ማዕረ ግዜ ተቐቢሉ ነዊሕ ነበረ። ከተማ ኣስመራ ልሙድ መዓልታዊ ምንቅስቓሳት ናይቲ መዓልቲ ንምእንጋድ በተን ሰብ ብድቅሱ ሰዓት 4 ወጋሕታ ተንሲኤን ግርማን ጽሬትን ከተማ ኣስመራ ዝሕልዋ ኣዴታት ሰራሕተኛታት መዛገጃ ቤት፣ ኣዛን መሳጊድን ደወል ቤተ ክርስቲያንን መጋረጃኣ ከፈተት። ነበርቲ ከተማ ኣስመራ እውን መዓልታዊ ንጥፈታቶም ንምስልሳል ካበየ ቦትኡ ብምንቅስቓስ ከዐምርዋ ግዜ ወሰዱን። እታ ካብ ዓዳ ብገዛእ ፍቓዳ ዝጠፍአት ሄለን ምስተን ኣብ ጎደና ረኺበን ዘዕቆባ ኣዋልድ ጽቡቕ ተወሃሂዳ ድሮ ሓደ ወርሒ ዛዚማ ነበረት። እተን ምስአን ክትቅመጥ ዘፍቀዳላ ደቂ ኣንስትዮ ኣብ ገዛ ብርሃኑ ኣብ ሓንቲ 4 ብ3 ሜትሮ ስፍሓት ዘለዋ ብጭቃ ዝተሰርሐት ቤት ተኻርየን ዝነብራ ነበራ። ኤደንን ሳምራዊትን ዓዲ 20 ሰጊረን ናብ ዓዲ 30 ዝተጸግዓ ጎራዙ እየን። እታ ዝነብራላ ቤት ሓንቲ ዓራት፣ ንእሽተይ ከረዴንሳ መደበር፣ ንኣሽቱ ኮራሱን ንመዓልታዊ ናብራ ዘገልግል ድስተ ኩስኩስቲ ክነብራ እንከሎ፣ ኣብ መንደቕ ናይቲ ገዛ ድማ ስእልታትን ናይ ዝተፈላለዩ ኣብ ዝተፈላለዩ ፊልምታት ህንዲ ፍትዋት ተዋሳእቲ ምስሎም ተሰቒሉ ክትርኢ እንከለኻ፣ ኣብ ሓንቲ ናይ ስእሊ ኤግዚቢሽን ገዛ ዘለኻ እዩ ዝመስለካ። ክልቲኤን መሓዙት በቲ መዓልታዊ ዝረኽብኦ ስራሕ ምንዝርና መዓልታዊ ህይወተን ክመርሓ ካብ ዝጅምራ ሓምሻይ ዓመተን ጸንቂቐን ነበራ። ክብረን ሸይጠን ብዝረኽብኦ ገንዘብ ነታ መዓልታዊ ዝመርሓኣ ህይወተንን ወልፍታተንን ንምዕጋስ እንተዘይኮይኑ፣ ብዕላማ ዝብጻሕ ንጹር ራእይ ኣይነበረንን። በቃ፣ ነታ መዓልቲ ብኸመይ ተኸይፍና ንሓልፋ ዝብል ኣምር እንተዘይኮይኑ፣ ነቲ ጽባሕ ዝበጽሕኦ ንጽባሕ ዝሓስብ ኣእምሮ ኣይነበረንን። ሄለን ባህርያታን ባህርያት ናይተን ምስአን ዝቐመጣ መሓዙትን ዘይራኸብ ክልተ ጫፍ ናይ ሓንቲ ፈትሊ እኳ እንተነበረ፣ ካብ ዝነበረቶ መዋጥር ንምንጋፍ በቲ ሓደ፣ ግዜ ንምዕዳግ ድማ በቲ ካልእ፣ ምስ ባህርያተን ተሰማሚዕካ ምንባር ዘይትደልዮ ምርጫ ነበረ። ልዕሊ ኩሉ ዘሰክፋ ዝነበረ ግን፣ ንዕአን ክትመስል ነቲ ወግሐ ጸብሐ ሰሰኺረን ምስ መጻ፣ "እዚ ግድን ክትፍትንዮ ኣለኪ። ከመይ ድዩ መጸለል? ካብ ዝኣተኻዮ ጭንቀት ኣናጊፉ፣ ኣብ ናይ ሓንጎል ሓጎስን ባህታን ዘሳፍፍ ፍሉይ ህያብ ናይ ሓራይፍ እዩ" እናበላ ካብ ሒዘንኦ ዝመጻ መስተ ከስትየኣን ሽጋራ ከስሕባኣን ህርዲ ክብላ፣ ንሳ ድማ፣ "ኣይፋሉን፣ እቲ መስተ ከተጭንዋኒ የዕገርግረኒ። እቲ ሽጋራ እውን እናዓበሰኒ፣ እናጸላእኽዎስ ደድሕረኽን ድማ ክስዕብ? እዝስ ኣይዘረባን። ካልእ ክንደኣ ምኸራ" እናበለት ክትሃድም ምስ ተረባረባ እየን። እተን መጀመርያ ክረኽባኣን ከለዋ ክረብሓላ ምዃነን ኣሚነን ምስአን ክትቅመጥ ባይታ ዘጣጥሓላ ኤደንን ሳምራዊትን፣ ነቲ ንሄለን የዕሚጽካ ድዩ ዋላስ ኣፍቲኻ ዝርከብ ረብሓ ብዙሕ እዋን ኣብ ምስልሳል እየን ተጸሚደን ነይረን። ሄለን በቲ ንሰን ሸማጢጠን ዘምጽኦኦ ረሳሕ ገንዘብ ኣስቤዛ ጌርካ ሰራሪሕካ ኣብ ምቕራብ፣ ዝተፈላለዩ ኣጓብዝ ሒዘን ክመጻ እንከለዋ ቡን ኣብ ምፍላሕን መዓልቲ ብዘይ ዕረፍቲ ምስ ተጸንቀቐት፣ ንሰን ስራሕ ኢለን ከም ሰይጣውንቲ ለይቲ ንምንዝርና ክወጻ እንከለዋ ዝህልዋ ዕረፍቲ እንተዘይኮይኑ፣ ካብታ ናብ ቤተን ዝኣተወትላ መዓልቲ እኹል ዕረፍቲ ረኺባ ኣይትፈልጥን። ኩሉ ነገራት ልዕሊ ዓቕማ እኳ እንተኾና፣ ደሓን ሓንቲ መዓልቲ ትመጽእ ትኸውን፣ ሩፍ ኢለ ዝቐስነላ እናበለት ዝወረዳ ብተመስገን ተቐቢላ፣ ናብራ ምስ ኣመንዝራታት ብዕቱብ ተተሓሓዘቶ። ካብ ዕለታት ሓንቲ መዓልቲ፣ ክልቲኤን መሓዙት ነቲ ብድርኡ ዝተዘራረባሉ ክረብሓሉ ዝኽእላ መንገዲ ንሄለን ኮፍ ኣቢለን ከዘራርብኣን ክሓባብልኣን ጀመራ። ኣብታ ከቢበን ቁርሰን ዝበልዓላ ዝነበራ ንግሆ ድማ፣ ኤደን ነታ ብጥቓኣ ኮፍ ኢላ ዝነበረት ሳምራዊት እግራ ሰዲዳ ሓደ እግራ ረገጸታ። ሳምራዊት ካብቲ ድንን ኢላቶ ዝነበረት ከይቀንዐት ናብ መሓዛኣ ጠመተት። ኤደን እውን ብርእሳን ዓይናን ናብ ሳምራዊት ምልክት ብምግባር ገለ ነገር ክትብላ ከም ዘለዋ ብዘይ ሓንሳብ ኣረድአታ። ርእሳ ነቕኒቓ ድሕሪ ምስምማዕ፣ "እዛ ቁርሲ ደኣ ከመይ ጌርኪ ኢኺ ሰሪሕክያ ሎሚ? ማራ ኬፍ ዘለዋ እምበር ኮይና ሄሊ ሽኮር?" መእተዊ ዘረባ ስለ ዝደለየቶ እምበር፣ ካብቲ ካልእ እዋን ዝተፍለየ ቁርሲ ስለ ዝተሰርሐ ኣይኮነን። "ብሓቂ የቐንየለይ ሳምሪ፣ ብነብስኺ ደኣ ኣመስግኒ ኢልኪ እምበር፣ እንታይ ፍልይቲ ቁርሲ ኮይና?" በለታ። ዘዝተሰርሐ በሊዕካ ሰቲኻ ምኻድ ወይ ድማ ምድቃስ እንተዘይኮይኑ፣ ሓንቲ መዓልቲ እውን እንተኾነት ኣመስጊነንኣ ስለ ዘይፈልጣ ተገሪማ ትጥምታ ነበረት። "ኖ፣ ማራ ሓሪፍ ቁርሲ። ግን ክሓተኪ እንዶ፣ እንታይ ትሓስቢ ኣለኺ? ማለት ምሳና ካብ ትቕመጢ ሓደ ዓመት ጌርኪ ኣለኺ። ኣጀልኪ፣ ሜክኣፕኪ፣ ኩሉ ነገርኪ እናገበርና ናብ ጓል ኣስመራ ኣጽሪናኪ ኣለና። ስለዚ ከምዚ ኸማና ዳምዳም ኢልኪ ዘለኪ መልክዕ ኣብ ሸቑል ኣውሪድኪ፣ ንርእስኺ ነጂሕኪ፣ ንዓና ኸማን መንጃሕክና። ከመይ ይመስለኪ? ኩሉ እቲ ኣሎ ዝበሃል ቃጥያታት ንሕኬኪ። ሓሪፈይ ድማ ከም" ዘረባኣ ኣንጠልጢላ ስምዒታት ሄለን ከተንብብ ኣዕረፈት። ጽቡቕ ጌራ ትሰምዓ ከም ዘላ ድሕሪ ምርግጋጽ፣ "ኣብዛ መጀመርታ ትሪፕኪ ቤላ ፋካ ትቃጠብሉ መንገዲ ንምጥጣሕ ናባና ጥራይ ግደፍዮ። ኣብቲ ዝተረፈ ጉዕዞ ከም ሽጣራኺ ንጥፈትክን ኣበሪኽኪ ቃጢብኪ ተግፍሒ" ኢላ ኣዕረፈት። ሄለን ዋላ ኣብ መንጎ ዘረባ ኣትያ ዝኾነ ሓሳብ ስለ ዘይሃበት፣ ንኹሉ ውድእ ውድእ ኣበለቶ። ሄለን እቲ ትበልዖ ዝነበረት መኣዲ ስሚ ኮይኑ ተሰምዓ። ውሽጣ ዝኣጎደ ሓዊ ንሳ እምበር እተን ምስኣ ዝነበራ ኣይልብለብኦን ነበራ። ልዕሊ ዓቐን ኮይኑ ክፍንጀር ዝቐረበ ሕርቃና ውሒጣ ግድን ክትምልሰላ ስለ ዘለዋ ኣፋ ኸፈተት። ምስአን ዓመት ኣብ ዝተቐመጠትሉ ነቲ ናይ ሓራይፍ ዝብልኦ ዝተሓናፈጸ ቋንቋ ክትዛረበሉ ኣይተኽኣል እምበር ተረዲእካ ኣብ ምምላስ ጽቡቕ ሰጒማ ነበረት። ኣነስ ከምዚ ናትክን ኣብ ምንዝርና ክኣቱ እምብዛ ሓዘነት። ሳምራዊት፣ እዚ ትብልኒ ዘለኺ ስራሕ፣ ስራሕ ዘይኮነ ሓጢኣት እዩ። ካብኡ ሃዲመ እንተበልኩስ ናብ ዘይተመረቐ ውጉዝ ሓጢኣት ኣትየ ነብሰይ ክኽእል ክትዕድምኒ? ከመይ ኢሉ ነብስኺ ገይርልኪ? ዘዘምጻእክንኦ ተኸዲነ በሊዐን ሰትየን እንተኸድኩ በዚ ተግባራት ዕግብቲ ኮይኑ ድዩ ዝስምዓኪ? በንጻሩ ከማይ ደቂ ኣንስትዮ ብምዃንክን እምብዛ ይሓዝንን ጸገም ከይጎንፈክን ከብዲ ሓቒፈ ዝሓልፎ ዘለኹ ኣነ እምበር ንስኽን ይርዳእክን የለን። ዘረባኣ ከይደምደመት ሳምራዊት ኣብ መንጎ ኸሊፋ፣ እስከ እስከ ሽኮሪና ትዋዘይ ዲኺ ዘለኺ ዋላስ ትዋራዘይ? እውይ ዘይሰምዖ ዘይብለይ። ኣፈይሴ ኣድያትኒ ጋሕባ? መሓዛይ፣ እዝነይ ድዩ ዋላስ እዛ ዓሸራ ናይ ልበይ እያ ትዛረብ ዘላ? ብዘይተጸበየቶ መልሲ ርእሳ ክትነጺ ቁሩብ ተረፋ። ሓቅኺ፣ እንታይ ከፊእኪ ኢኺ እሞ ጽቡቕ ክትዛረቢ? ዘዕበኻያ ከልቢ ይንከስካ ትብል ዓባየ። ኣቲ ቁሩብ ከይትስከፊ እንዲኺ። ብረሃጽ ኣስላፍና ዝመጸ እናመኽመኽክስ ሓጢኣት ኢልኪ ግን ኣይገደፍክዮን። እውይ መሓዛይ፣ ኣብ ገዛና ብንግሆኡ ጓሓፍ ተደፊእና። ወሰኸትላ እታ ትም ኢላ ትሰምዕ ዝነበረት ኤደን። ዘይሓሰበቶ ከተረድአን ዘውጽኣቶ ቃል ብጸርፊ ዝተርጎምኦ ደቂ ገዛኣ ንዓኣ እውን ሰኸኽ ከም ትብል ገበራ። ነቲ ነገር ከተዕሪ ድማ፣ ኣቲ ሳምረይ፣ ኤደይ፣ ኣነ ከምዚ ትብልኦ ዘለኽን ሓሲበ ኣይኮንኩን። እዚ ትብላኒ ዘለኽን ድማ ጽቡቕ ገይረ ዝፈልጦ እየ። ግን ኣበሃህላይ ካብ ናብዚ ትብላኒ ዘለኽን ህይወት ኣትየ ዕድለይ ዝስበር፣ ከም ንእሽተይ ሓፍትኽን ዋላ እንዳ ሰብ ሰሪሐ ዝኣትወሉ መንገዲ ፍጠራለይ። ተሓጋጊዝና ድማ ብሓጎስ ንነብር። እናበለት ኣብ በራርያ ናብ ክልቲኤን እናጠመተት ንብዓታ ከዓወት።